ኣብ መንፈሳዊ ጉዕዞኻ ዕንቅፋት ኣጋጢሙካ ዶ ወይ ለውጢ ክትገብር ደሊኻ ግን ኣይከኣልካን? 7 ነገራት እንተኣወጊድካዮም ሂወትካ ብኣሉታ ክልወጥ ይኽእል እዩ። ኣብዚ ቪድዮ እዚ ዝቐርቡ 7 ነጥብታት ብምስዓብ ሎሚ ንመንፈሳዊ ለውጢ ክትጅምር ትኽእል ኢኻ። ብዙሓት ከምዚ ፀገም ነይርዎም ብከምዚ ከዓ ብቅፅበት ተገላጊሎም እዮም። ሎሚ ኣነ ንስኻን መንፈሳዊ ለውጢ ከነምፅእ እንተደሊና እዘን 7 ነገራት ኣወግድ ብቅፅበት። መንፈሳዊ ለውጢ መንፈሳዊ ዕግበት ከተምፅእ ትደሊ ዶ? ሎሚ ነዘን 7 ዕንቅፋታት ንመንፈሳዊ ዕብየት ዝኾና ሕጂ እውን ብቅፅበት ኣወግደን። እንኳዕ ብደሓን መፃኹም። ኣብዚ ቪድዮ እዚ መንፈሳዊ ዕብየትና ዘዓናቅፉናን ክንገድፎም ዝግባአና 7 ባህርያት ክንመያየጥ ኢና። እዚኦም ካብቲ ንኣምላኽ ዘለና ፍቅሪ ዝዓግቱና፣ ሰላምና ዝሰልቡና፣ ርህራሄና ዘጥፍኡልና ባህርያት እዮም። ሎሚ ተዓጠቑ፣ ነብስኹም ኣፅርዩ፣ ሓቀኛ መንነትኩም ርኸቡ። እዛ ቪድዮ እዚኣ ሓደ ሰብ መንፈሳዊ ለውጢ ከምፅእ ዝደሊ እትምልከት እያ እሞ ኣነን ንስኹምን ሎሚ መንፈሳዊ ለውጢ ክነምፅእ ድሌትን ባህግን እንድሕር ኣለና ነዘን 7 መንፈሳዊ ዕንቅፋታት ሕጂ ብቅፅበት ከነወግደን ኢና። ሓደ ብሓደ እናረኣና ነብስና ንምዘን። ኩሉ ሰብ መንፈሳዊ ዕብየት መንፈሳዊ ለውጢ ከም ዝደሊ ርጉፅ እዩ። ማንም ሰብ መንፈሳዊ ለውጢ መንፈሳዊ ዕብየት ትደሊ ዶ እንተተባሂሉ እወ ኢሉ እዩ ዝምልስ። መን እሞ ምስ ኣምላኽን ምስ ነብሱን ዕርቂ ዘይደሊ? መን ኣሎ እሞ ዕርፍቲ፣ ሰላም፣ ሓጎስ ዘይደሊ? መን ኣሎ እሞ ህዱእ ርህሩህ ህልና ክውንን ዘይደሊ? መብዛሕትና ዘይንዕወተሉ ምክንያት እዞም ሎሚ እንሪኦም ዕንቅፋታት መሰናክል ኮይኖም የዓናቅፉኻ ዘለው ከም ዝኾኑ፣ በዚ ከዓ ንሂወትና እነዕርየሉ ነጥብታት ክንርኢ ኢና። ሎሚ ነዞም መሰናክል እዚኦም ዕንቅፋት ኮይኖም ዝሕዙና ዘለው ክንኣሊ እዛ ቪድዮ ነቶም ክንልወጥ እንደሊ እያ ትምልከት። ክትልወጥ እትደሊ እንድሕር ኮንካ ነዞም 7 ነጥብታት ብግቡእ ብነጥቢ ሓዞም። ካብዚኦም ብገለ ምክንያት እንድሕር ኣሊኻ መንፈሳዊ ዕብየት መንፈሳዊ ለውጢ ከነምፅእ እርግፀኛታት ኢና። ካብተን 7 ዕንቅፋታት ሕጂ እውን ብቅፅበት ከነወግደን ዝግባአና መንፈሳዊ ለውጢ ክንረክብ ናይ መጀመርያ ካብ ውሽጥና ቦንቂስና ከነውፅኣ ዝግባአና ትዕቢት እያ። ትዕቢት ካብ ኣምላኽ የርሕቕ፣ ንትሕትና ይፃረር። ትዕቢት ማለት ንርእስኻ ካብቲ ዘለካ ንላዕሊ ከም ትበልፅ ምሕሳብ ወይ ከዓ ንኣምላኽ ዘይከውን ክብርን መጎስን ንርእስኻ ምሃብ ማለት እዩ። ትዕቢት ንትሕትና ዝፃረር፣ ንውድቀት ዝመርሕ ኣዝዩ ሓደገኛ ሓጢያት እዩ። ንኣምላኽን ንሰብን ዘየኽብር ባህሪ እዩ። መፅሓፍ ቅዱስ ትዕቢት ፅልኢ ኣምላኽ ምዃኑ ይገልፅ። ምሳሌ ምዕራፍ 16:5 ከምኡውን ትዕቢተኛታት ክዋረዱ ምዃኖም ይነግር። ምሳሌ ምዕራፍ 29:23 ብሓፂሩ ትዕቢት ማለት ርእስኻ ልዕሊ ኣምላኽ ምግባር ማለት እዩ። እዚ ከዓ ሸይጣናዊ ሓሳብ ንዲያብሎስ ኣቀዲሙ ዘውደቆ ትዕቢት እዩ። ሎሚ ኣነ ንስኹምን ኣብ ቅድሚ ኣምላኽን ኣብ ቅድሚ ሰብን ትሕት ኢልና ሓመድን ሓሙኽሽን ምዃንና ፈሊጥና
نجزيابير أملاخ بتحتنا كنقلقلون كنمسجنون يقبعنا تعبيد كوشتنا انت أوتينا قدامتي عنكفات نمنفساوي لوتي آلينا لنا مالتيو كالايتي نتبي عنكفات نمنفساوي لوتي نمنفساوي عبيت صلي إيو صلي مالت نحادسب علتاو سمعيت محاز مالت إيو صلي كفغري زتفلي سمعيت كوينو نزمدناتات يبالاشو لنفس وكف سبكا وداي إيو مصحف قدوس نصلي يوجزون يخننون كلنا كريستيان نخلهم سبات ولاقا نتهم صلاتنا يخونو كنفتوهم يززنا صلي حاجات إيو كاب فقري ناملاخن نفقري بتصايكان يرحقكا نزيخا نتي مسوزلو حوو زيفكره نجزيابير أملاخ يفكره زبل انتهالوه نسو حساوي زبل وانجلاوي يوهنس أبقدامي ملغتو معراف 4 كاب 10 كساب 20 حدن سلازي نفس وكفنا تسالينا ويكا እናታ ጻረፍናን እናታ ኻሓድናን አቅድመ እግዚአብሔር አምላኽ ቦታን ስፍራን ከምዘይብልና ፈሊጥና ጽሊ ካውሽጥና ክርሕቕ ክኽእል ኣለዎ መንግስተ ሰማያት ክንኣቱ ውሉድ አምላኽ ክንበሃል እንድሕር ኮይና ካብ ጽልኢ ክንወፅእ ክንክእል ኣለና መን ብዘየገድስ ሰብ ዘበለ ኩሉ ካብ ጽልኢ ከይወፀ ንጽሊ ከይሰዓረ ንመንግስቲ አምላኽ ክንወርስ ኣይንኽእልኒና ስለዚህ እግዚአብሔር አምላኽ ንሓድሕድኩም ተፋቀሩ ዝብለና ስለዚህ ካለይቲ ነጥቢ ጽልያ ጽሊ አውሽጥና እንከሎ ንሓድሕድና እናተኻሰስና ንሓድሕድና እናተጻረፍና ንሓድሕድና እናተተናኾልና መንግስቲ አምላኽ ክንወርስ ኢና ንብል እንድሕራለና ኮይና እዚ የዋህነት ጥራዩ ኣብ ቅድመ እግዚአብሔር አምላኽካ ቅቡል ኣይኮነን ስለዚህ ጽልኻ ሰዓሮ ሳልሰይቲ ዕንቅፋት ንመንፈሳዊ ዕብየት ንመንፈሳዊ ለውጢ ስስዐ እያ ስስዐ ማለት ብዙሕ ገንዘብ ጥሪት ወይ ንብረት ናይ ምርካብ ናይ ዘይቋርጽ ድልየት ወይ ስምዒት እዩ ካብቲ ዘለካን ላዕሊ ምንየት ወይ ከዓ ካብቲ ዘድልየካን ላዕሊ ምርካብካ ዘይዕግብ ስምዒት እዩ መጽሓፍ ቅዱስ ንስስዐ ከም ኣምልኾ ጣዖት ይቆጥሮ ሐዋርያ ጳውሎስ ናብ ሰብ ቆሎስየ ምዕራፍ 3 ፍቅዲ 5 ጸሓፎ ከመይሲ ስሱዕ ሰብ ንኣምላኽ ዘይኮነስ ንገንዘቡ እዩ ዝግዛእ ከምውን ስስዐ ካብ እምነት የርሕቕ ንሓጢአት የቃልዕ ነዚኻ ነቲ ናይ መንፈስ ወዱ ጢሞቴዎስ ቀዳማይ ጢሞቴዎስ ምዕራፍ 6 ፍቅዲ 10 ክምዕዶ ከሎ ብዛዕባ ገንዘብ ሱርኩላ ሓጢአት ምዃኑ ይነግረና ስለዚህ ክርስቲያናት ካብ ስስዐ ክንርሕቕ ይግባአና ይኣኽለኒ ምባል ንብፀይካ ምርኣይ እግዚአብሔር አምላኽ ዝፈትዎ ጸጋን በረኸትን ዘውህብ ክበካ ምዕጋስ ስስዐ መጀመርያ ስስዐ እግዚአብሔር አምላኽ ሓጢአት ዝሰዓረልናውን ቀዳመይቲ ስስዐ ዲያብሎስ ዝጻረረና ኸዓ ቀዳመይቲ ብስስዐ ስለዚህ ንስስዐ ካብ ውሽጥና ከነውፅኦ ይግባአና ራብዐይቲ ዕንቅፋት ንመንፈሳዊ ለውጢ ትምክሕቲ እዩ ትምክሕቲ ማለት ርእስኻ ጻድቕ ጌርካ ምቕራብ ወይ ንኻልኦት ንምፍራድ ምፍታን ማለት እዩ እዚ ኸዓ ንገዛእ ርእስኻ ብጽድቂ ጌርካ
ካብቶም ካልኦት ዝሓሸ ጌርካ ምውሳድ ብዘይ ብእምነት ብጸጋ ኣምላኽ ምድሓን ምድላይ የጠቓልል። ትምክሕቲ ካብ ትሕትና ዝተፈልየ እዩ። ከመይሲ ትምክሕተኛ ርእሱ ልዕል የብል ትሑት ግና ንኣምላኽን ንሰባትን የኽብር። መጽሓፍ ቅዱስ ንትምክሕቲ ይነጽጎ። ምኽንያቱ ኩላትና ሓጥኣን ኢና፣ ብጸጋ ኣምላኽ ጥራይ ኢና እንድሕን። እግዚኣብሔር ኣምላኽ ብጸጋ ኣድሒነና። ንሕና ኣብ ግብሪ ናይ ድሕነትና ክንገብሮ ዝግባአና ጾም፣ ጸሎት፣ ስግዳን ምጽላይ እዚ ኸማን ብጸጋ እግዚኣብሔር እምበር ብጻዕርና ኣይኮነን። እንታይ ደኣ ነቲ እምነትና ብግብሪ ንምምስካር እዩ። ስለዚ ትምክሕቲ ካባና ክወፅእ ከም ዝግብኦ። ትምክሕቲ ሓንቲ መዐንቀፊት ካብ መንፈሳዊ ለውጢ መንፈሳዊ ዕብየት እያ እሞ ንትምክሕቲ ንስዓሮ። መበል ሓሙሻይ ዕንቅፋት ንመንፈሳዊ ለውጢ ንመንፈሳዊ ዕብየት ሓደ ትህኪት እዩ። ትህኪት ኣብ እምነት ማለት ንመንፈሳዊ ነገራት ሸለል ምባል ወይ ከም ኣገዳሲ ዘይምርኣይ፣ ንጸሎት፣ ንትምህርቲ መጽሓፍ ቅዱስ፣ ንኣገልግሎት ከምኡውን ንሕብረት ኣመንቲ ሸለል ኢልካ ምሕላፍ ማለት እዩ። እዚ ኸዓ ሓደ ክርስቲያን ንኣምላኽ ዘለዎ ፍቕሪ እናደንዘዘን እናጐደለን እምነቱ እናደኸመን ከም ዝኸይድ ይገብሮ። መጽሓፍ ቅዱስ ንመንፈሳዊ ንቕሓት የተባብዕ። ነዚዩ ኸ ሐዋርያ ጴጥሮስ ኣብ ቀዳማይ መልእኽቱ ምዕራፍ 5:8 ዝገልጸልና ከመይሲ ድንቁርና ንፈተናታት የቃልዓና የጋልጸና። ስለዚ ፍልጠት ምእካብ ንእምነትካ ሓይሊ ይህቦ እሞ ካብ ትኪት ክንወፅእ ካብ ኣምላኽ እውን ከይረሓቕካ ኩሉ ግዜ ብትግሃት ክንመላለስ ንመንፈሳዊ ህይወትና ከዓ ኣቓልቦ ክንገብረሉ ይግባአና። ምኽንያቱ ኩሉ ነገር ሰላም፣ ሓጎስ፣ ደስታ ዝመጽእ መንፈሳዊ ዕብየትካ ምስ ዝብርኽ እዩ። ኩሉ ጾርካ ንኣምላኽ ምስ ትህቦ እዩ። ስለዚ ካብ ትኪት ክንወፅእ ይግባአና። ንጸሎት፣ ንትምህርቲ መጽሓፍ ቅዱስ፣ ንቤተ ክርስቲያን፣ ንጉባኤ ምምጻእ ክንተግህ ይግባአና። ሻድሻይ ዕንቅፋት ንመንፈሳዊ ዕብየት ወይ ንመንፈሳዊ ለውጢ ምፍራድ እዩ። ምፍራድ ብመንጽር መጽሓፍ ቅዱስ ምፍራድ ማለት ሓደ ሰብ ንኻልእ ሰብ ብዘይ ፍትሓዊ ወይ መርትዖ ምቋስ ወይ ምኹናን ማለት እዩ። ብዛዕባ ድኻሙ፣ ብዛዕባ ጌግኡ ወይ ብዛዕባ ድኽመቱ ንኽትነቕፎ ወይ ንኽትወቕሶ ማለት እዩ። መጽሓፍ ቅዱስ ንኻልኦት ካብ ምፍራድ የጠንቅቕ። ማቴዎስ ወንጌል ምዕራፍ 7:1 ከመይሲ ፍርዲ ንበይንኻ ክምሰልካ ምዃኑ ይገልጽ። ነፍሲ ወከፍ ፍርዲ ነንነፍሲ ወከፍና ክንፍረድ ምዃንና የብርሃልና። ከመይሲ ጎይታናን መድሓኒናን ኢየሱስ ክርስቶስ ንሕማቕ ተግባር ክንጻረር ከም ዘለና እኳ እንተመሃረና ብፍቕርን ብትሕትናን ክንገብሮ ግና ይግባእ። ንሰባት ክንግዝቶም ዘይኮነስ ከነፍቅሮም ከነተባብዖምን ክንድግፎምን ተጸዊዕና ኢና። ስለዚ ነፍሲ ወከፍ ሰብ ኣብ ካልእ ሰብ ቅድሚ ምፍራድና ኣብ ነፍስና ክንፈርድ ይግባአና። ኣነ መን እየ ኣብ ቅድሚ እግዚኣብሔር ኣምላኽ ኣነ ምስ መን እዩ ምድበይ ዝብል ሕልና እንተሒዝና ኩሉ ግዜ ካብ መንፈሳዊ ዕንቅፋት ነፃ ክንወፅእ ኢና። መንፈሳውነትና ከዓቢ እዩ። ስለዚ እግዚኣብሔር ፈራዲ ኮናኒ ምዃኑ ፈሊጥና ንሰባት ክንፈርድን ክንውግዝን ክንኩንንን
ኣይግባአናን እዩ ንሕና እንፈርዳን እንኹንናን ዝግባአና ሰብነትና ነፍስና ባዕልና ኢና እዩ ናይ መወዳእታ መንፈሳዊ ዕንቅፋት ንመንፈሳዊ ዕብየት ዝኽልክለና ይቕሬታ ዘይምግባር እዩ ይቕሬታ ዘይምግባር ማለት ንዝበደለካ ሰብ ይቕሬታ ንምግባር ድልየት ዘይምህላው ወይ ድሉው ዘይምዃን ማለት እዩ ነቲ ዝበደለካ ሰብ ቂም ሒዝካ ሕሰምን ቁጣዓን ሒዝካ መቕጻል ማለት እዩ መጽሓፍ ቅዱስ ንሓድሕና ይቕሬታ ክንገብርን የተባብዓና ሐዋርያ ጳውሎስ ናብ ሰብ ቆሎስየ ዝጸሓፎ ምዕራፍ 3:13 ከመይሲ ኣምላኽ ባዕሉ ንዓና ይቕሬታ ከም ዝገበረልና ምሳሌ ይኾነና ይቕሬታ ዘይምግባር ንዝምድናታት የባላሹ ንመንፈሳዊ ዕብየትና ይዓናቅፍ ናይ አእምሮናን ስምዒታትናን ይጎድእ እዩ እሞ ስለዚ ነፍሲ ወከፍ ሰብ ቂምን በቐልን ኣብ ውሽጥና ሒዝና ከለና ብዘይ ይቕሬታ እንድሕር ከይድና ኣብ ልዕሊ ኣምላኽ ንዓና ንምሉእ ህይወትና ዝበደልና ሓጢያት ብሓደ ግዜ ይቕረ ከም ዝበለልና ክሒድና ተንኮልን ቂምን ሒዝና ንጓዓዝ ማለት እዩ እዚ ተንኮልን ቂምን ይቕሬታ እንተዘይ ሓቲትናሉ ንብጾትና ይቕረ ከይበልና እግዚአብሔር ኣምላኽ ንዓና በደልናን ሓጢያትናን ይቕረ ክብለና ኣይክእልኒ እዚ ኩሉ ግዜ ጽልዮ ኣብ ጸሎት ኣቡነ ዘበሰማያት ዘሎ እዩ ግን ብሓቂ ዲና ንቤተሰብና ንዕሮኽትና ይቕረ እንብል እግዚአብሔር ኣምላኽ ይቕረ ክብለልና እንድሕር ኮይኑ ንነፍሲ ወከፍ ሰብ ይቕረ ናይ ምባል ሓይሊ ብቕዓት ክህልወና ኣለዎ ስለዚ ኩሉ ግዜ ይቕሬታ ንምሕታት ድሕር ክንብል የብልናን ሰብ ኮይኑ ዘይእብስ ዘይብድል የለን ስለዚ ንዝበደለካ ይኹን ንዝበደልካዮ ይቕረ ክንብል እግዚአብሔር ይደግፈና ብቂምን ብቁጣዓን ንእግዚአብሔር ኣምላኽ ከነስምሮ ኣይንኽእልን ኢና ስለዚ ናይ መወዳእታ ነዘን 7 መንፈሳዊ ኣተሓሳስባ ማይንድሰት ብምቕያር መንፈሳዊ ለውጢ ከነምጽእ ንደሊ እንድሕር ኮይና ነዘን ነጥብታት እዚአን ክንኣልየን ይግባአና ሕጂ ብቕጽበት ከነውፅአን ይግባአና መጀመርያ ካብ ትዕቢት ነፃ ክንከውን ይግባአና ትዕቢት ካብ ኣምላኽ የርሕቐና ንትሕትና ይጻረር ካልኣይቲ ጽሊ ንነፍስናን ንዝምድናታትናን የጸልም ካብ እግዚአብሔር ኣምላኽ ይፈልየና ሳልሰይቲ ስስዐ ንስርዓት ኣምልኾ የፍርስ ንባዕልና ጥራይ ክንሓስብ ይግድደና ራብዓይ ትምክሕቲ ንርእስኻ ካብ ካልኦት ልዕል ምባል ንምሕረት ኣምላኽ ካባኻ ምእላይ ሓምሻይ ትኪት ካብ ትኪት ነፃ ወፂና ንኣምላኽ ከነገልግል ንጸሎትን ንመጽሓፍ ቅዱስን ኩሉ ግዜ ከነንብብ ሻድሻይ ምፍራድ ኣምናን ሕድሕድና ክንፈርድ ክንኩንን ክንወቅስ ከም ዘይግባአና ንሕና ነፍስና ክንፈርድ ከም ዘለና ሻብዓይ ይቕሬታ ዘይምግባር ቂም መሓዝ ንነፍስናን ንኣምላኽን ንዓግት ማለት እዩ ቂመኛ ኣብ ቅድሚ እግዚአብሔር ዝጸለዮ ጸሎቱ ኣይበቅዕን እዩ ስለዚ ቂምን በቐልን ሒዝና ከይንህሉ ይቕሬታ ክንገብር ይግባአና ካብዘን ነጥብታት እዚአን ሎሚ ሕጂ እንድሕር ጀሚርና መንፈሳዊ ዕብየት መንፈሳዊ ለውጢ ክንረክብ ኢና ሰላም ኣእምሮ
ሓጎስ ደስታኻ ኣብ ውሽጥና ክሰፍን እዩ ምስ እግዚኣብሔር ኣምላኽካ ኩሉ ግዜ ብምስጋና ክንተግህ ኢና ስለዚ ካብዚአን ደስ ዝበላኹም ካብተን 7 ዕንቅፋታት ንዓኹም ኣብ ሂወትኩም ሓኒቕናኹም ዘለዋ ኣብ ኮመንት ጸሓፉ ካልኦት በዚ መንፈሳዊ ዕንቅፋት ተዓንቂፎም ከይተርፉ ነዚ ትምህርቲ እዚ ተማሂሮም ብመንፈሳዊ ዕብየት ከዓብዩ ሼር ላይክ ሳብስክራይብ ግበሩ እግዚአብሔር አምላክ ስለዝመሃረናን ዝገሰጸናን ክብርን ምስጋናን ንዕይኹኖ መንፈሳዊ ለውጢ አምጪና ፍቅርን ሰላምን ሓጎስን ዘሎ ብምስጋናን እግዚአብሔር አምላክ ከነገልግል እግዚአብሔር ሰናይ ፈቃድ ይኹን ኣብ ዝቀጽል ቪድዮታት ነዚ መንፈሳዊ ዕብየት መንፈሳዊ ለውጢ ዝምልከት ክንከታተል ኣቀዲምና ሳብስክራይብ ላይክ ሼር ንግበር